ሰብ እውን ዝጥቀመሉ ማለት እዩ። ሶ ንኺድ ኣመጋግባና ኣብዚ ሰዓት ኢምፕቲ ካሎሪስ እዩ ዝበሃል። ኢምፕቲ ካሎሪስ ማለት መዓት ሽኮር ኣለዎ፣ መዓት ቀንጠመንጢ ካሎሪስ ኣለዎ። ካሎሪ ማለት ጸዓት ማለት እዩ። ግን ኒትሪሽን ወይ ከዓ መኣዛ ዝበሃል የብሉን። መዓት ጸዓት ኣለዎ፣ መኣዛ የብሉን። መኣዛ ዝጎደሎ ምግቢ ከዓኒ ዘባል እዩ ዝገብረና። ህይወትና ብምሉእ እዩ ዘባል ዝኸውን። ጥዕናና እንድሕር ዘቢሉ ኩሉ ነገርና ዘባል እዩ። ገንዘብና ዘባል እዩ፣ ሃፍትና ዘባል እዩ፣ ናብራና ዘባል እዩ፣ ኣተሓሳስባና ዘባል እዩ። ኩሉ ነገርና እዩ ዝዝንብዕ። ስለዚ ኢምፕቲ ካሎሪ ናይ ኤውሮጳ ኣመጋግባ፣ ናይ ኤውሮጳ ወይ ናብ ንቕሕ ዝበለ እቲ ቀዳማይ ዓለም ዝኾነ ኣመጋግባ፣ እዚ ኩዊክ ፊክስ ዝበሃል ወይ ከዓ ኮንቪኒየንስ ፉድ ዝበሃል ዝመልኦ ነገር እንድሕር ኣልዩ፣ ገለ ካብ ደምፃልካ ብጣዕሚ ዋላ ሓንቲ ጥቕሚ ዘይብሉ ካሎሪስ ጥራሕ። ከምዚ ትርእይዎ እቲ ካሎሪስ ከምዛ ንሪኣ ዘለና፣ እዚ ካሎሪስ ናህና ንላዕሊ ይኸይድ። ዌስተርን ኣመጋግባ ክንምገብ ከለና እቲ መኣዛ ናቱ ከዓ ኮምፕሊትሊ ጥሩሕ እዩ። እዚ ፈቲና ጸሊእና ግን እቲ ንሕና ንምገቦ ዘለና ምግቢ ባህሩ ነዚ ይመስል። ኮምፕሊትሊ ግምጥልሽ ካብቲ ክንኮኖ ዝግባኣና። ሕጂ ድገብራ ዘለኹ ወይ ሎሚ ድገበርክዎ ኮምፕሊትሊ ግምጥልሽ እዩ። መዓት ካሎሪስ። ኣብዚኣ ክንደይ ሽኮር ኣሎ? ኮካ ኮላ፣ እዚኣ ንበይና እዚኣ ኮካ ኮላ ክነግረና ከሎ ዓይንኻ ሰም ኣቢልካ ክትሪኦ ከለኻ ማለት እዩ። 27 ግራም። 27 ግራም ኣብ ኮካ ኮላ ማለት ሓደ ኣዳልት ሰብኣይ ኣብ መዓልቲ ካብ ዘድልዮ ሽኮር ማለት እዩ። ኣብ መዓልቲ ካብ ባኒ ርኸቦ፣ ካብ ባናና ርኸቦ፣ ካብ ባስታ ርኸቦ፣ ኣብ መዓልቲ ካብ ዘድልየካ ሽኮር ማለት እዩ። እዚኣ ካልኣይቲ እየ ዝሰቲ ዘለኹ። እዚኣ ከዓ ኖርማል እያ። ሶዳ ብዓቢኡ ኮፍ ኣቢሉ እዩ ሰብ ዝምገብ ኣብ ዓድና፣ ኣብ ናና ሕብረተሰብ። ነዚኣ ናይ ሎሚ ከንፀባርቕ ከዓኒ ካልኣይቲ ክፋል ናይ መግበይ ዝነበረት ከዓ እዛ በርገር ማለት እዩ። ከምዛ ንሪኣ ዘለና እዚኣ ከዓ ንዓና ዝኸውን ኒትሪሽን ዋላ ሓደ ነገር የብሉን። እንታይ ደኣ መዓት ካሎሪስ እዩ ዘለዎ። ንሕና ግን እንታይ ኢና ክንገብር ዝግባኣና? ብግምጣሉ ካብዚ ናብዚ ክንሰጋገር እዩ እቲ ዕላማ። እታ ተድልየና ፕሮቲን እንድሕር ኮይና ብዓቐን፣ እታ ተድልየና ካልእ ናይ ፋት እንድሕር ኮይና ብዓቐን፣ እታ ተድልየና ናይ ቫይታሚንስ ኒትሪየንትስ እንድሕር ኮይና ብዓቐን። ናህና ኒትሪሽን እንተ ደኣ ዓብዩ ብኡ መንፅር ከዓ ናህና ካሎሪስ ክጎድል እዩ። ኣብዚ ሰዓት እዚ ዝበዛሕና ሰባት 10 ዕፅፊ ካብቲ ደድልየና ካሎሪስ ኢና ንጥቀም ወይ ንወስድ ዘለና። እዚ ንጥቀመሉ ዘለና ካሎሪስ ከዓ ኒትሪሽን ትበሃል የብሉን። ካብዚኣ ብዘይካ ጨውን ሽኮርን ዋላ ሓንቲ ነገር ኣይጥቀምን እየ። ኣብዚ ሳልት ክትብል ከለካ 0% ትብሉካ። It's an absolute lie. It's a complete lie. ሳልት ኣብዚ ዚሮ እዩ ድብለካ ከተንብቦ ከለካ። ግን ኣብ ፒሳ ምሉእ ዘሎ ጨው እዩ ኣብዚ ኮካ ኮላ ዘሎ። ዕላምኡ ከ እንታይ እዩ? ቅድሚ ሕጂ ገሊፀ ነይረ። ንስኻ ፀሚእካ ኮካ ክትሰቲ ከለካ እቲ ጨው ዝያዳ ክትሰቲ ከም ዘለካ ይገብረካ። እቲ ሽኮር ምቁር ይገብሮ። እቲ ጨው የጥምኣካ ማይ። ኮካ ከዓ ጨው ትሰቲ ከም ዘለካ ኣይትፈልጥን ኢኻ። So this is a very scientifically calculated ዝኾነ ኣዝዩ ጎዳኢ ንጥዕናኻ ኩሉ ግዜ ክትናፍቖን ክትሃርፎን ካብ ዝገብረካ ነገር ማለት እዩ። ክልተ መርዚ ኣለዎ እዚ ጨውን ሽኮርን ንበል። ሕጂ ብኣንጻሩ እንድሕር ነዚ ንሕና ክንቅይሮ ክኢልና ናብ ሓደ ጠቓሚ ዝኾነ ንኩላህና ስድራና ሙሉእ ማለት እዩ፣ ክሊ ዕድመ ከይፈለና ስድራና ሙሉእ ክጥቀመሉ ዝኽእል ነገር ኣብቲ ገዛ እንድሕር ኣምፂና ኩላህና ተጠቀምቲ ንኸውን። ኦኬ። So ክኾነ ዝግብኦ እዚ ክጠፍእ ኣለዎ። ላዛኛ እንድሕር ኮይኑ ብጣዕሚ ውሑድ መዓልታት ክንጥቀመሉ ኣለና። ናይ ርግኦን ከምኡ ሲሪያልስ፣ ፋይበር ብዙሕ ዘለዎ፣ ብዙሕ ፍሩታ ዘለዎ ነገር ክንጥቀም ክንክእል ኣለና። ካብኡ ብዝሓለፈ ኣነ ኮምፕሊትሊ ቅድሚ እዚ ክኽስዕ ወይ ከዓ ኣገባብ ክሰብር ኢለ ምጅማረይ ነዚ ጉዕዞ ብእውነት ብዘይ ዝኾነ ቀልዓለም ነታ ንዓይ ኣብ ህይወት ናጽነት ዝሃበኒ ነገር እንድሕር ኣልያ፣ ንደቀይ ከም ህያብ እዚኣ ሓንቲ ነገር ምሂረየን ኢለ ዝሓስባ ነገር እንድሕር ኣልያ፣ ጓል 6 ዓመት እያ ጓለይ፣ ብድድ ኢላ ባዕላ ቁርሳ ትሰርሕ። እታ ትገብረለን ፍሩታ ካብኣ ተድልየን ንዓኣ ክብደት ክትቅንስ ኣይኮነን እቲ ዕላማ፣ ሄልዚ ኒትሪሽን ክህልዋ እዩ። ስለዚ ስብሒ እንድሕር ኮይኑ ንሕና ናይ እንስሳታት ዝበሃል ክነጥፎ እዩ ዕላማና። እንቋቑሖን ዓሳን ሓሓሊፍና ንጥቀም ኢና፣ ግን ኣቨካዶ፣ ብሉበሪ፣ ስትሮበሪ፣ ባናና፣ ኣፕል እዚአን ሓዊስና ቆሪፅና ንኩላህና ዝኣኽላ ሳይዝ ማለት እዩ። ካብዚኣ ፕሮቲን ከዓ እታ ንነፍሲ ወከፍና የድልያና እየን ንብለን ዓቐን ንውስኸላ። That's our nutrition, our breakfast done. ድሕር ሕጂ ኣብ ገዛና ሓዊ ምእጓድ ዝበሃል ንግሆ የለን። ተብተብ ኢልካ ሰዓት ከይኣኽለካ ዝበሃል ነገር የለን። ኣንቶ ሼር ዝገበርክዎ ነይሩ ፌስቡክ ናተይ። That's truly my life. ብፍላጥ ዝገብሮ ኣለኹ ነገር ሕጂ ካሊእ እዩ፣ ግን it completely transformed ናተይ ናይ ግዜ ኮሚትመንት። ከምዚኦ ዝገብር ገለ ኢለ ዘይኮንኩ፣ ሓሙሽተ ፕሮጀክትስ ኣለኒ። ነፍሲ ወከፎም ኣብ መዓልቲ ክገብሮም ኣለኒ። ኣብ ርእሲኡ ከዓ ካብቶም ፕሮጀክት ዝበለፁ ከዓ ናይ ስድራይ ኮሚትመንት ኣለኒ። ነዚ ኩሉ ክገብር እንድሕር ኮይነ ኣትሊስት ኣመጋግባይ እሩም ክኸውን ኣለዎ። ካብ ሰዓት 5:30 ንግሆ ስጋብ ሰዓት 11 ዒሚም ከይበልኩ ክሰርሕ ክጎይ ክኽእል ኣለኒ። The only way ከምኡ ክገብረሉ ዝኽእል ከዓ ቀፂለ ከርእየኩም እያ ብመልክዕ ግራፍ፣ ናተይ ኒትሪሽን ልክዕ እንድሕር ኮይኑ ጥራይ እዩ። ብዙሕ ግዜ ኣእምሮና ኣብ ክልተ ፓራሜተርስ ኦፕሬት ዝገብር፣ ኣብ state of fight or flight ወይ ከዓ state of rest and digest። እዚኣ እንታይ ማለት እያ ከዓ ፀኒሐ ከርእየኩም እየ። ስለዚ እንተ ደኣ ኮምባይን ጌርናዮ እቲ ደድልየና ዓቐን ፕሮቲን per day ምስታ ካብ ሰዓት ናብ ሰዓት ደድልየና፣ ኣመጋግባና ኣብ ማእኸል ከዓ ሓሊፍና እንተ ደኣ ከምቲ ድድለ ኣሕምልትን ናይ ፕሮቲን ዘርኢ ዘለዎም ከም በዓል ዓሳ ኦሜጋ 3 ዘለዎም ክንገብር ፈቲና፣ ዝያዳ ዕውት ዝኾነ ሪዛልት ክንበፅሕ ንኽእል ማለት እዩ። So basically ሃብታም ዝኾነ ኒትሪሽን ክንገብር ከለና ከምዚ ጥዕና ዘለዎ እዚ ሄልዚ ሚል ንኣብነት እዚኣ እታ ክንኣቱ ከለና ኣባላት ክንከውን ከለና ናብዚ ዌብሳይት ወይ ናብዚ ማሕበር ናይ ሄርባላይፍ ዝሰዱልና እታ ሄልዚ ሚል ትብል ሄልዚ ሚል ሪፕሌስመንት ትበሃል ፕሮዳክት እያ ትመፀና። ናታ ትሕዝቶ ከዓኒ ናይ ጭዋዳና ናይ ኣዕፅምትናን ፕሮቲን ዝተወጠነ ልክዕ ኣብታ መዓልቲ ካብ ደድልየካ ክትረክብ ትኽእል፣ ካብኡ ጥራይ ተጠቂምካ ማለት እዩ። ብኡ መንፅር ከዓኒ ነቲ ንስኻ ብገፈጥ ክብለኳ ምድፋር ከይመስል ግን ቀንጠመንጢ ንበልዖ ከም በዓል በርገር፣ ኮንቪኒየንስ ፉድ፣ ክልተ ፖርሽን ናይ መኣዲ ንምገቦ ብምሉኡ ኣሊኻ እቲ ካርብስ እቲ ንዓና ድሃሴና ድጎድኣና እቲ በርገር ሰለስተ ነገር እዩ ድሕዝ። ሓደ እቲ ፃዕዳ መርዚ ሓሩጭ፣ ካልኣይ እቲ ፃዕዳ መርዚ ጨው፣ ሳልሳይ እቲ ፃዕዳ መርዚ ፍራክቶስ ዝበሃል ኣብኡ ዘሎ። ሰለስቲኡ መርዚ ተሰኪሙ እዩ ዝኸይድ። ሰለስቲኦም ንሶም ከዓኒ ካብ ኣካላትና ዝጥቀመሎም ደቐምጦም ምስ ኣተው እዩ ዝበዝሕ። ምቕማጥ ወይ ከዓ ምስናድ ናይዚ ምኽዛን ናይዚ መርዝታት እዚ ከዓ ከይሓሰብናዮ ከይተረዳኣና መዓስ ከም ድኹምካ ኣይፈልጥን እየ እንዳበልና ናብ ክብደት ምውሳኽ እዩ ዝወስደና። ነዚ ክንጥቀም ከለና ግን ፕሮቲን ክትበልዕ ከለኻ ኣካላትካ ካብ 5 ስጋብ 15 ዕፅፊ ግዜ ይወስደሉ ኣብ ስርዓተ ምሕቃቕ መግብኻ ናትካ። ስለዚ ኣብ ክንዲ ብሓደ ግዜ ብላዕ ኣቢልካ ናብ ሰራውር ደምካ ዝኸይድ እቲ ሽኮር ክንድኡ ዝኣክል ግዜ እንዳተመጠጠ በብቁሩብ በብቁሩብ በቲ ደድልየካ ይኣቱ እሞ ኢንሱሊን ዝበሃል ክፋል ናይ ኣካላትካ ከዓ ረስኒ ኣይኣትዎን ኣይህወኽን፣ ሬዚስታንስ ኣይወስደልካን። በዓል ኦቢሲቲ፣ ኢንሱሊን ሬዚስታንስ፣ ታይፕ 2 ዳያቢቲስ፣ ዳያቢቲስ ደምፅኦ ከዓኒ ናይ በዓል ረቲና ኣዕንትኻ ምዕዋር፣ መትንታትካ ምማት፣ ቁስሊ ምስ መፀካ ደይሓዊ፣ ከምኡውን መቑረፅቲ ናይ ኣእዳው ኣእጋር ኣይገጥመካን ማለት እዩ። ካብኡ ንላዕሊ ከዓ እቲ ኤክሰርሳይዝ ክትገብር ከለኻ ብኡ መንፅር ፋንክሽናል ኮንካ፣ እዚ ብተግባር እውን ደረኣኽዎ ነገር እዩ። ሕጂ እውን ክደግሞ እየ። ንግሆ ተሲኤ ብሓንሳብ ኮይና ምስ ብዙሓት ሰባት ናይ ብዙሓት ሰባት ምብጋስ ዝፈጠረ ንእሽተይ ምንቅስቃስ ነይራትና። 21 መዓልቲ ኢልና ጀሚርናዮ፣ ልዕሊ 60 መዓልቲ ከይድና። ግን እስኪ እቲ ሰብ ከዓ ሕጂ ባዕሉ እንታይ ሓላፍነት ይወስድ ኢለ ይፅበ ኣለኹ፣ ግን ክምለስ እየ እንደገና። ኦኬ፣ ይቕሬታ። ኣካላትና እንታይ ይደልዮ? ብዙሕ ግዜ ብዛዕባ ኣካላትና ክንሓስብ ከለና ቀንዲ ኣብ ኣእምሮና ክትመፅእ ዘለዋ ክብደት ክንቅንስ እንድሕር ኮይና ክንጠሚ ኣይኮነን ዘለና። ፅቡቅ ገይረ ከብርሃ እየ ንምንታይ። ምጥማይ ንባዕሉ ሓደገኛ፣ ኣዝዩ ሓደገኛ ነገር እዩ። ብጥሜት ከይበላዕካ ውዒልካ ክብደት ክትቅንስ ምሕሳብ ኣዝዩ ሓደገኛ እዩ። ንምንታይ? ፅቡቅ ገይረ ከረዳእኩም እየ ሎሚ። ኣብ ክንድኡ ግን እንዳበላዕና ክብደት ክንቅንስ ንኽእል ኢና። ጥራሕ እቲ ንበልዖ ነገር ምሩፅ ክኾን ኣለዎ። እሱ ከዓ ዝተመጣጠነ መኣዛ ዘለዎ መግቢ ክንበልዕ ኣለና። ብስነ ስርዓት ኤክሰርሳይዝ ክንገብር ኣለና። ብዙሕ ኤክሰርሳይዝ ዘይኮነስ ምጡን ምጡን ኤክሰርሳይዝ ኤቭሪ ደይ ኣብ ዘለናዮ ብዝተመጣጠነ ኣትሊስት ተውሒደ 15 ደቂቕ። ነዚ 15 ደቂቕ ብሓደ ግዜ ክንረኽባ እንድሕር ዘይንኽእል ኮይና 5 ደቂቕ ንስራሕ ክንከይድ ከለና ብእግርና፣ 5 ደቂቕ ኣብ ናይ ምሳሕ ሰዓትና ኣብ ክንዲ ምሳሕ እዚ ፕሮቲን እዚ ተተጠቂምና ንምሳሕ ኢልና ኮፍ ንብሎ የለን፣ ኣይከብደናን እዩ። ኤክሰርሳይዝ ክንገብር ንኽእል ኢና። 5 ደቂቕ ካብ ስራሕ ብእግርና ንስራሕ ንገዛ ክንምለስ ከለና እንተ ደኣ እቲ ኩነታትና ዝፈቕዶ ኮይኑ ማለት እዩ። ግዜ ንነብሰይ የብለይን ክንብል የብልናን ናይ ግድን። ደሓር ካብኡ ሓሊፍና እቲ ፐርሰናላይዝ ዝኾነ ናይ ኒትሪሽን ፕላን ኣነ ሕጂ ኣለና ኩላህና እዞም ኣብዚ ዘለና ኣለይቲ ንበሃል እቲ ፕላን ኣለና ኣብ ኢድና። እደሊ እየ ንድበለ ሰብ ኣብ ምሕጋዙ ሰገጥ ኣይንብልን። ብዘይክኡ ድማ ናይ ግድን እቲ ሰፖርቲቭ ዝኾነ ኮሚኒቲ እዛ ሕጂ Get 1% Better ትብል ናህና ግሩፕ ኣብ ዋትስኣፕ ደላ ልዕሊ ከባቢ 300 ዝኸውን ሰብ ኣለዋ። ኣብኡ ድመፅእ ስፖርት ሓሳባት ክመፅእ ከሎ፣ ኣመጋግባ ክመፅእ ከሎ፣ ደድፈልጦ ሰብ ሼር ክገብር ከሎ እንድሕር ካብ ልክዑ ቁሩብ ውፅእ ዝበለ ኮይኑ ኣለዉ እቶም ክኢላታት። ሮቤል ኣሎ ኣብዚ ፋርማሲስት፣ ኣብርሃም ሰዊት፣ ሳሌም ነርስ እያ፣ ሃና ከምኡ ደንቲስት እያ፣ ግሩሜ he is an athlete, he is a cyclist፣ ዕሙቕ ዝበለ ፍልጠት ኣብ ኒትሪሽን ዘለዎም፣ መዓስ እንታይ ክትገብር ዘለካ። ካልኦት ብዙሓት እውን ዝመፁ ኣለዉ፣ በዓል ሜሮን፣ ትዕግስቲ ገለ እውን ድሕረ ባይታ ናይ ፐብሊክ ሄልዝ ዘለዎም እዮም። ብቕልል ዝበለ ነገር ክሕግዙና ዝኽእሉ ሰባት ስለ ዝኾኑ ናይ ግድን ሳፖርቲቭ ዝኾነ ኮሚኒቲ ኣለና። ንዕኡ ከዓ ክንጥቀመሉ ክንክእል ኣለና። ግን ነብስና እንታይ እዩ ዝደሊ እንድሕር ኢልና ብኸምዚ መንፅር እያ ንዝሰርዐን። ሽዱሽተ ሓገዝቲ ኒትሪሽንስ ኣለዋ ናይ ግድን ዝበሃላ ማለት እዩ። ሚነራልስ ን ቫይታሚንስ ኣሎ፣ እቲ ሃይድሬሽን ወይ ከዓ ማይ ደድልየና ኣሎ፣ ብሽዑ ፕሮቲን ደድልየና ኣሎ፣ ሽዑኡ ካርቦሃይድሬት ደድልየና ኣሎ፣ ሽዑ ከዓ እቲ ፋት ደድልየና ኣሎ ማለት እዩ። ብዘይካ እዚ ኩሉ ግዜ ዝሰሓታ እንድሕር ሃልየን እንታይ እዩ? እታ ኤክሰርሳይስን ፕሮቲንን ዘለዎ ዝምድና እንደገና ብግራፍ ከርእየኩም እየ ቀፂለ ማለት እዩ። እቲ ሰብ እንታይ ድመስሎ፣ ፅቡቅ ተተመጊብካ ኮፍ ክትብል ትኽእል ኢኻ ገለ፣ ግን ክበዝሕ የብሉን እምበር exercise is extremely as important as ምግቢ። ኤክሰርሳይስን ምግብን ማዕረ እዮም እንተበልኩ እውን ምግናን ኣይኮነን። ኢምፖርታንስ ናቶም ኣብ ህይወትና። ኤክሰርሳይስ ምስ ገበርና ከዓ በገባብ ምድቃስ። ሙሉእ መዓልቲ ቴሌፎን ሒዝና እንድሕር ቅድሚ ምድቃስና ዓይንና መሊእና ብርሃን ክንዕርፍ እንድሕር ዘይክኢልና፣ ንግሆ ከዓ ተሃኪና እንድሕር ንትስእ ኮይና፣ the chances are ደኣክል ኣይንዕርፍን ኢና። ደኣክል እንድሕር ዘይንዕርፍ ኮይኑ ከዓ ሪካቨር ክንገብር ኣይንኽእልን ኢና። ልክዕ ከምዛ ኮምፒውተር እንታይ ዝበሃል፣ ክተጥፍኣ ከለኻ ኮንፊገር ትገብር ወይ ሽዑ ደድልያ ፋይላታ ሕሳባ ትገብር፣ ክትስእ ከላ ፍሬሽ ኮይና ትትስእ። ልክዕ ከምኡ ኣካላትና ከዓ ናይ ግድን ክዕርፍ ኣለዎ። ነቶም ደድልዮ ዋህዮታት ድሞቱ ክፀርግ፣ ነቶም ሓደሽቲ ዋህዮታት ዝሰርሑ ክሰርሕ፣ እቲ ናህና ቦን ማሮ ዝበሃል ከምቲ ድለ ፋንክሽን ክገብር፣ እቶም ክበፅሑ ዝግብኦም ቫይታሚንስ ብስብሒ ተሰኪሞም፣ ስብሒ ተሰኪሞም ዝኸዱ ወይ ብስብሒ ዝጓዓዙ ክሰርሑ፣ ሂሊንግ ወይ ከዓ እቲ ፅገና ዝበሃል ኣካላትና ክረክብ እንድሕር ኮይኑ ናይ ግድን ክንዕርፍ ክንክእል ኣለና። ደሓር እቲ ፋይቶኒትሪየንትስ ዝበሃሉ ድማ ኣለዉ፣ ከም በዓል ኣሕምልቲ ዝመሰሉ ቀጠልያ ኣሕምልቲ ኣዝዮም ሓገዝቲ ዝኾኑ። ኩሉ ግዜ ንምንታይ ኢና ኣሕምልቲ ንበልዕ፣ ቀጠልያ ኣሕምልቲ ንምንታይ ንምገብ ክበሃል ከሎ ኣዝዮም ሓገዝቲ እዮም። እሶም ኣንቲኦክሲደንት እዮም ዝበሃሉ። ኣንቲኦክሲደንት ማለት ኣብ ኣካላትና ብዙሕ ግዜ ዝተፈላለዩ ዓይነት ጉድኣት ዘምፅኡ ራዲካልስ ኣለዉ። ንሳቶም ብዝተፈላለየ ምኽንያታት ክፈጠሩ ይኽእሉ እዮም። ግሪን ሊፍ ቬጂቴብልስ ክንበልዕ ከለና፣ ንሶም እቶም ኣንቲኦክሲደንት ክንበልዕ ከለና፣ ንዕኦም ፍሪ ራዲካልስ ከይኮኑ ባይንድ ይገብሩ፣ ምስኦም ይሕዝዎም እሞኒ ንሳቶም ካንሰር ክገብሩልካ ይኽእሉ። ሕጂ እቶም ካንሰር ንብሎም ዘለና፣ ካንሰር ባይ ደፊኒሽኑ ኣብ ካልእ ኣርእስቲ ግዜ ከብርሆ እየ፣ ግን ሚኒ ካንሰርስ ኣለዉ፣ ኣዝዮም ንኣሽቱ ወይ ከዓ ቢናይን ኮይኖም ዓበይቲ ወይ ከዓ ሜታስታሳይዝ ዝገበሩ ናብ ካልእ ኦርጋን ዝኸዱ ማለት እዩ፣ ክትቆፃፀሮም ዘሸግሩኻ። ካንሰር ክበሃል ከሎ ካብ ነብስና ክቆፃፀሮ ዝኽእል ፍጥነት ንላዕሊ ዋህዮታት ክማቐሉ ከለዉ እዮም። ናብኡ ንክኸዱ ገለ ካብ ዝደፍእዎም ከዓ እቶም ፍሪ ራዲካልስ ዝበሃሉ እዮም። ነቶም ፍሪ ራዲካልስ ከጥፋልና ዝኽእል ኣብ ኣካላትና ከዓ እዚ ንብሎ ዘለና እዞም ፋይቶኒትሪየንትስ ዝበሃሉ ከም በዓል ኣሕምልቲ ዝኣመሰሉ ነገራት ማለት እዩ። ስለዚ እዚኦም ኣዝዮም ሓገዝቲ ነገራት እዮም። ክንደይ ደኣክል እዩ ደድልየና እንድሕር ኢልና፣ ኒትሪሽን 70 ካብ ሚእቲ ካብ ኣካላትና ብማይ ዝቖመ እዩ። ስለዚ እታ ኦሊቬራ ትበሃል ድሪንክ ዘላ ሕጂ ዝኾነ ከምዚ ፊዝዮ ድሪንክ ዝኣመሰሉ ነገራት ብምሉኡ፣ ዋላ ኣብ ገዛና ማይ ሌመንን ጅንጅብልን ገለ እንዳገበርና ንሰቲ ነርና፣ ኮምፕሊትሊ ንዓ ኣሊና ንኣምኖ። ዕረስ ኣነ ሕጂ ሄርበላይፍ ኮይኑ ዘይኮነ ኣብ ዓድና ክና ቴሊ ወለድና ስጋዕ ክንደይ ንቑሓት ምዃኖም። ዲስኢንፌክታንት ከምዚ ሕጊ እንዳባ ሕገ ለገጭዋ ገለ ዝበሃል ኣሎ። ከምዚ ምልባዕ ገለ ዘለዎ ግዜ ሕማም ድላገብ ክመፅእ ከሎ ዕረ ገረም እዮም ኢዶም ለኽዮም ድኸዱን ድመፁን ነይሮም ክበሃል ክሰምዕ ከለኹ ብጣዕሚ እዩ ዝገርመኒ። ካብ ቀደም ኣትሒዞም ወለድና ዝፈልጥዎ ነገር እዩ። ንሱ ከዓ ነቲ ናይ ውሽጥና ባክቴርያ ከምቲ ዝድለ፣ እቶም ጥዑያት ባክቴርያ እሱ ይቀትሎም እዩ። እቶም ክበቕሉ ዘይግብኦም ባክቴርያ ከዓ ንዕረ ሰንሲቲቭ እዮም። እቲ ኒትሪሽን ክንሰቲ ከለና ንዕኦም ናይ ግድን በቲ ዝተመጣጠነ መልክዖም ይሕዞም። ኣድላይነት ናይዚ እንታይ እዩ እንተ ኢልና፣ ናይ ባክቴርያ ምምሕዳር ኣብ ኣካላትና ሓደ ካብ 0.1 ስጋብ 0.6 ትሪልዮን ዝኾኑ ባክቴርያ ኣብ ኣካላትና ኣለዉ። እዚኦም እንድሕር ተመዛቢዖም ኣብ ሓንቲ መዓልቲ ሓንቲ መግቢ ንምሉኦ ካብቲ ባላንስ ዝኾነ ወይ ውጥን ወይ ምምጥጣን ድዩ ዝበሃል ናይቲ ባክቴርያ እንድሕር ተመዛቢዑ መንፋሕቲ፣ ቅርፀት፣ ውፅኣት፣ ዲሃይድሬት ስለ ትኸውን ሽዑ ቃንዛ ርእሲ ወይ ርእስኻ ጭርሩ ክብለካ ይጅምር፣ ኒትሪሽን ናትካ ይጎድል። ኮታስ እንታይ ገለ ይመፀካ። እንድሕር ከምኡ ኢሉ ቀፂሉ ከዓኒ እዚ መንፋሕቲ ቅርፀት ዋላ እቲ ደረቕ ዋላ ድርቀት ገለመለ ገይሩልካ ኣብ መጨረሻ ማይንድሰት እቲ ናይ፣ ሶሪ፣ ማይንድሰት ዘይኮነ ኣእምሮኻ እውን ብኡ ኣፌክት ክኸውን ይጅምር። ብዙሕ ግዜ ናህና ሙድ ብኸስዐና እዩ ዝግዛእ። ከስዐና እንተ ደኣ ጥዑይ ኮይኑ ናይ ግድን ኣእምሮና ጥዑይ ይኸውን ማለት እዩ። ሽግራት ክገጥመና ይኽእል እዩ። ኦፍኮርስ ናብ ጭንቀት ከእትወና ዝኽእል ገለ ነገር ግን ኣይ ከም እቲ ባክቴርያ ምርባሹ። ካልእ እዚ ካርቦሃይድሬት 40% ደኣ እንታይ እዩ ገለ እንድሕር ንብል ኣለና ኮይና፣ ፎካስ ናይ ካርቦሃይድሬት እቲ ኢነርጂ ንረኽቦ፣ ጸዓት ካብኡ ንረኽቦ ደይኮነ፣ እቲ ፋይበር ዝበሃል ካብኡ ንረኽቦ እዩ። ፋይበር እንታይ ኣድላይነቱ እንድሕር ኢልና፣ ሕጂ ከዓ እንደገና ነቶም ባክቴርያ ምግቦም እቲ ፋይበር እዩ። ፋይበር ኣካላትና ዋላ ሓደ ነገር ኣይገብሮን እዩ። ክልተ ዓይነት ኣለዎ፣ ሶሉብልን ኢንሶሉብልን ዝበሃሉ። ዕላምኦም ከዓ ነቶም ባክቴርያ ኢንጌጅ ንምግባር እዩ። ንሶም ንዕኦም ፈርመንት ይገብርዎ። ከርእየኩም እየ ቀፂለ ኣብ ካልእ ሴክሽን ብዛዕባ ኢንዲቪጁዋል ክኸዶም እየ ነዚኦም። ስለዚ ኣብዚ ብዙሕ ግዜ ከይህልፍ። እቲ እንደገና ፋት ክንብል ከለና 30% ካብ ናህና ኣመጋግባ ስብሒ ዘለዎ ነገር ክኸውን ኣለዎ። ክንደይ ካብ ህዝብና እዩ ከምኡ ድምገብ፣ ብፍላይ ኣብ ምዕራባዊ ዝነብር? እቶም ፋት ክንብሎም ከለና ስኒ ብኬጅድ ኣብ ገለ ዕዳጋ ዝፀንሓና ኣብ ወርሒ ዘይመልእ ግዜ ዝዓበዩ እንስሳታት እንዳገበርና ዲና ንምገብ ብፋት ንብሎ ንዑ ወይስ ብርግፅ ናይ ኦሜጋ 3 ሳፕሊመንት እንዳወሰድና ኢና ንኸይድ? ፕሮቲን ክንብል ከለና ብዙሕ ግዜ ኣብ ዓድና ነቃልሎ መግቢ እዩ እቲ ንዓና ናይ ብሓቂ መግቢ። ኣነ ብእውነት ሳዋ ኣብ ዝነበርኩሉ ንባዕሉ ከም ዓደስ ገይረ ዝፀልኦ ነገር ኣይነበረን። ተመሊሰ ሎሚ ክሓስቦ ግን ኣብ ገዛ ዓደስ ወይ ሽሮ ክህልዋ ኣለወን ከም ኣማራፂ፣ ምክንያቱ እቲ ትሕዝቶ ናቱ እንዳተረዳእኒ ስለ ዝመፅእ። ናይ ሳዋ እኳ ክፀልኦ ካብ ዝገበረኒ ሓደ ምክንያት ጥርሑ እውን ስለ ዝኾነ እዩ። ብማንካ ብባሊቃ ደይመልእ ዓደስ እዩ ኣብ ሓደ ኩባያ ዝመፀካ፣ but it's a different thing. ኦኬ፣ ሶ ብኸምኣ ኦርደር ይሰርዐን። እዚአን እየን እተን ኦፕቲማል ወይ ከዓ ኣዝዩ ብሉፅ ዝኾነ ኒትሪሽን ክህልወና እንድሕር ኮይኑ ናና ፕሮቲን እሩም ክኸውን ኣለዎ። ፕሮቲን ንወስዶ መዓልቲ መዓልቲ ሓደ ሰብ ኣብ ናይ ነፍሲ ወከፍ ኪሎ ናይ ኣካሉ 1 ግራም ክወስድ ኣለዎ ኣብ መዓልቲ። 1 ኪሎ 1 ግራም። ሓደ 100 ግራም ክብደት ዘለዎ ሰብ፣ ሶሪ፣ 100 ኪሎ ግራም ዝምዘን ሰብ 100 ግራም ፕሮቲን ክወስድ ኣለዎ። ፕሮቲን ኣብ ኣካላትና ኣይቅመጥን እዩ። ኣካላትና ንፕሮቲን ኣየቐምጦን እዩ። ባዕሉ ሲንተሳይዝ ኣይገብሮን እዩ። እቶም ፕሮቲንስ ኣሚኖ ኣሲድስ ዝበሃሉ ናይ ግድን ብከምዚ ሳፕሊመንት መልክዕ ክንወስዶም ኣለና። ንዕኦም እንድሕር ደይወሲድና ንዕኦም ናብ ኢነርጂ ክቕይሮም ከሎ ጭዋዳታትና ቀጠንቲ ከስዐና ክንዲ ገለ ክኸውን እዩ። ቫይታሚንስ ን ሚነራልስ ዝበዝሑ እቶም ኢሰንሻል ሚነራልስ ዝበሃሉ ክንወስዶም እዩ ዘለና። ሰሙን ኣካላትና ባዕሉ ይሰርሖምን እዩ። ፋት ዝበሃሉ እንተ ደኣ ደይወሲድና ደቂ ተባዕትዮ እቶም ቴስቶስትሮን ዝበሃሉ ንዘርኢ ካብ ዘድልየና ኣዝዩ ሓጋዚ። ካብኡ ብዛዕባ ፋት ኣስፋሕ ኣቢለ ኣብ ካልእ ቪድዮ ገሊፀ ኣለኹ። ብዘይክኡ ድማ እቲ ዋህዮና ነፍሲ ወከፍ ዋህዮ ሊፖፊሊክ and ሃይድሮፊሊክ ዝበሃል ክልተ ደረጃታት ኣለዎ። ነፍሲ ወከፍ ዋህዮ ኣብ ኣካላትና ዘለዎ ነፍሱ ዝኸኣለ ናይ ስብሒ ዘርኢ ኣለዎ። ስብሒ ናህና ናይ ኣካላትና እኹል እንድሕር ደይኮይኑ እቶም ቀንዲ ባእታታት ንዋህዮና ዝሰርሑ ጥዕና ኣይረኽቡን። ቀያሕቲ ዋህዮታት ደምና ጥዕና ኣይረኽቡን። ብዓቢሉ እውን እቶም በዓል ቫይታሚን D ዝኣመሰሉ ብዙሓት ናይ ብቴስቶስትሮን፣ ካብ ቴስቶስትሮን ድራይቭ ዝኾኑ ወይ ካብ ስተሮይድ ድራይቭ ዝኾኑ ትሕዝቶ ናይ ኣካላትና ክሰርሑ ኣይክእሉን እዮም። ብጣዕሚ ኣገዳሲ ቫይታሚንስ፣ ሚነራልስ፣ ሄልዚ ፋት፣ ፋይበርስ እንድሕር ደኣክል ደይብልና ድርቀት ወይ ውፅኣት፣ ብዙሕ ግዜ ድርቀት እዩ ዝገጥመና። እንድሕር ድርቀት ኮይኑ ከዓኒ ብዘይካ እቲ ድርቀት ብዙሕ ግዜ ነቶም ኣብ ውሽጥና ዘለዉ ባክቴርያ እዩ ደንፀባርቕ። ፋይበር እንተ ደኣ ክንወስድ ጀሚርና ግን ንዕኡ ብቕልል ዝበለ መልክዑ ክንሕክሞን ክንኣልዮን ንኽእል ኢና። እቶም ግሪን ሊፍ ቬጂቴብልስ ከምዚ ዝበልኩኹም፣ ሃይድሬሽን ከዓ ኣድላይነቱ ሪኢኹም ኣለኹም። ኦኬ፣ ሶ ኣይዲያል ብሬክፋስት እንታይ ክመስል ኣለዎ ኢና ንብል ዘለና። ፕሮቲን ክበሃል ከሎ ከምታ ቀድማ ቢለ ዝገለፅኩ ኣብ ነፍሲ ወከፍ ዋህዮ ኣሎ። ቀንዲ ኮምፖነንት ናይ ኣዕፅምትናን ናይ ጭዋዳታትን እዩ። እሱ ነብሱ ዝኸኣለ ናይ ኢነርጂ ሶርስ ኣለዎ ማለት እዩ። ስለዚ እቲ ፕሮቲን ንወስዶ ስጋዕ ክንደይ ኣድላይነቱ ኣብ ነፍሲ ወከፍ መዓልቲ ማለት እዩ። ፐር ደይ ናይ ነፍሲ ወከፍ ክብደትኩም ረእይዎ። እንድሕር 60 ኪሎ ግራም ትምዘኑ ኮንኩም 60 ግራም ፕሮቲን ኣብ መዓልቲ የድልየኩም። እዚ ድማ ዝያዳ ሓጋዚ ዝኸውን እንተ ደኣ ምስ ኤክሰርሳይዝ ከተቋርንዎ ጀሚርኩም ማለት እዩ። ከምዚ ትሪእዎ ዘለኹም እቲ ቀጠልያ መንእሰያት እንድሕር ኮንካ ማለት እዩ። መንእሰያት ክትከውን ከለኻ እቲ ብኡ መንፅር እቲ ንዓኻ ደድልየካ ፕሮቲን ኣዝዩ ውሑድ እዩ። ምክንያቱ ናትካ ፕሮቲን